ብኹሉ ብምስጋና ዝተፈርሀ ገባር ተኣምራት እግዚኣብሔር ኣምላኽና ንሱ ስለ ዝኾነ። መዝሙር ዳዊት 22 ቁጽሪ 3 እንታይ ይብሎ? ከምቲ ዓንቶይ ዝበልክዎ፣ ኣታ ብማህሌት እስራኤል እትነብር። ሕጂ እንታይ ማለት ብማህሌት እስራኤል እትነብር ክንብል ከለና፣ እግዚኣብሔር ኩሉ ግዜ ህልው እዩ። እግዚኣብሔር ንዘለኣለም ዝነብር እዩ። ካብ ቀደም ከኣ ዝነበረ፣ ካብ ጥንቲ ካብ ዘለኣለም ዝነበረ፣ ንዘለኣለም ከኣ ዝነብር እግዚኣብሔር እዩ። ሕጂ ብማህሌት እስራኤል ትነብር ክብል ከሎ ግን፣ እግዚኣብሔር ምስጋና ከተዳልወሉ ከለኻ ኣብቲ ቦታ ይህሉ። ቀንዲ ንሰብ ክጽውዖ ከሎ ንምንታይ እዩ? ማሕደር መንፈስ ቅዱስ ምዃኑ እንተራእየና፣ መንግስትን ካህናትን ንኸነመስግኖ እዩ። ንዓና እኮ ጸዋዕና እንታይ እዩ? መንግስትን ካህናትን። ስለዚ ህልውንኡ ኣባና ክገልጽ ከሎ መታን ከመስግን እዩ። ከነመስግን ከለና ኸኣ ዝያዳ ህልውንኡ፣ ልዕሊ ህልውና ክብል ከሎ ኸኣ ክብሪ ዘለዎ ህልውና ኣብ ህይወትና ይግለጽ። መዝሙር ዳዊት 22 ማህሌት እስራኤል ክንብል ከለና፣ ካልኣይ ዜና መዋእል እንተርኢና እውን፣ ምዕራፍ 5 ኣብኡ እንታይ ዝብል ኣለና? ኩሎም መሳርሒ ሙዚቃ፣ እቶም መዘምራን ብምሉኦም ምሕረቱ ንዘለኣለም ይነብር እዩ እሞ ኢሎም ከም ሓደ ሰብ ኮይኖም ዓው ኢሎም ከመስግኑ ከለዉ፣ እታ ቤት እንታይ መሊእዋ? ክብሪ መሊእዋ፣ ደበና መሊእዋ። ሕጂ ሎሚ ንሪኦ እምበኣር ከነመስግን ከም ዝግብኣና እዩ። ብዛዕባ ምምስጋን ክንዛረብ ከለና ሓደ ነገር ብዙሕ ዘይትንክፎ ክብል ደልየ ኣለኹ። ከተመስግን ሓደ ነገር እዩ። እግዚኣብሔር ዝደልየና ኸዓ ሓደ ነገር እዩ። እንታይ እሱ ኸዓኒ? ምምስጋን ባህሪ እዩ እምበር እትብሎ ኣይኮነን። ቆሎሴ ደኣ ምዕራፍ 3 ኣብ ቁጽሪ 15 እንታይ ኢሉና ኣሎ? መማሰውቲ ኩኑ ትብል ቃል ኣላ። ሕጂ እዛ ኩኑ ኣመስግኑ ድያ ወይስ ኩኑ እያ? ትዛረቦ ዲኻ ትኾኖ? ምስጋና መጀመርታ ባህሪ እዩ። እግዚኣብሔር ዝደልየና ምስጋና ባህሪ ክኸውን። ካብቲ መሰረት ማለት እንታይ ክኸውን? ምስጋና ባህሪ ክኸውን። ካብ ባህሪ ሓሊፉ ኸዓ ኣብ ቀዳማይ ተሰሎንቄ ምዕራፍ 5 18 ኸዓ ኩሉ በብሪጋ ክንሪኦ ኢና። ኣብኡ እንታይ ኢልዎ ኣሎ? ብኹሉ ነገር ከዓ ኣመስግኑ። ብኹሉ ኣመስግኑ። ሕጂ እቲኣ ኩኑ እያ። መማስውቲ ኩኑ ማለት መመስገንቲ ኩኑ እያ። እታ ሓንቲ ኸዓ ኣመስግኑ እያ። መጀመርያ እምበኣር ክንሕዞ ዘለና እንታይ እንተረኣየና፣ ምምስጋን ወይ መመስገንቲ ባህርና ክኸውን እዚ ኢና ክንርኢ። በብሪጋ ኸዓ ኣብ ምስጋና ዘሎ ሓይሊ፣ ኣብ ምስጋና ዘሎ ዕዮ ክንርኢ ኢና። ሓራይ፣ ሳሚ ሓወይ፣ ንምንባብ እታ ዓንቶይ ዝበልናያ፣ እግዚኣብሔር ክብሩ ከም ዝገልጽ መዝሙር ዳዊት፣ እዛ ክሳይ ዝበልክዋ፣ ብማህሌት እስራኤል ትነብር ብምሉእ እንዳንበብናያ መታን ክንከይድ ማለት እዩ። ማይክሮፎን ክበርካ ዶ? ሓራይ። እንታይ ኢልና መጀመርታ እግዚኣብሔር ኣበይ ይርከብ ኢልና? ኣብ ምስጋና ይርከብ። ሳሚ ትሕዘለይ ካልኣይ ዜና መዋዕል ምዕራፍ 5 ኣብቲ ከባቢ 13 ዘላ እያ። ኣነ ኸዓ መዝሙር ዳዊት 22 ከንብብ እየ። ብድሕሩ እንዳተሓሓዝና እግዚኣብሔር ኣብ ምስጋና ህልውንኡ ከም ዝገልጽ ኢልና። ንዓና ኸዓ መንግስትን ካህናትን ክንኮኖ ዝጸዋዓና መታን እንታይ ክንገብር እዩ? መታን ከነመስግኖ እዩ። ክብሪ ንኣምላኽ ይኹን። ሕራይ 22:3 ከንብብ እሞ ሽዑ ሳሚ ኸዓ ከንብበልና እግዚኣብሔር ከመይ ህልውንኡ ከም ዝገለጸ። ኣታ ብማህሌት እስራኤል እትነብር ኢሉ ኣሎ። እንታይ? ኣታ ብማህሌት ማለት በቲ ምስጋና እግዚኣብሔር ኣታ ብማህሌት እስራኤል ትነብር ኢሉ። ንስኻ ቅዱስ ኢኻ ኢሉ። ስለዚ ብምስጋና እግዚኣብሔር ህልውንኡ ከም ዝገልጽ ካልኣይ ዜና መዋዕል ምዕራፍ 5 ቁጽሪ 13 ሳሚ ሓወይ ከተንብበልና ኢኻ። ካልኣይ ዜና መዋዕል ምዕራፍ 5 ካብ 13። ሽመይ ከምኡ ወይ ኮነ ኸዓ እቶም ነፋሕቲ መለኸትን መዘመራንን ንእግዚኣብሔር ብሓንሳእ ከመስግኑን ክውድሱን ድምጾም ከም ናይ ሓደ ምስ ኣስምዑ፣ ብመለኸትን ብጸናጽልን ብኻልእ ዓይነት መሳርያ ሙዚክን ንእግዚኣብሔር ከመስግኑ ኢሎም፣ ንሱ ሰናይ እሞ ምሕረቱ ንዘለኣለም ይነብር እናበሉ ድምጾም ምስ ኣልዓሉ፣ ሽዑ ነቲ ቤት፣ እወ ነቲ ቤት እግዚኣብሔር ደበና መልኦ። ክብሪ እግዚኣብሔር ነቲ ቤት ኣምላኽ መሊእዎ ስለ ዝነበረ፣ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን። ሕጂ ስለዚ ከመስግኑ ምስ ጀመሩ እንታይ መሊኡ? እቲ ቦታ ደበና ወይ ከዓ ክብሪ እግዚኣብሔር መሊኡ። ስለዚ ብማህሌት ወይ ከዓ ብምስጋና ወይ ከዓ ብውዳሴ እግዚኣብሔር እንታይ ይገብር እዩ? ህልውንኡ ኣብቲ ቦታ፣ ህልውንኡ ኣብ ህይወትና፣ ህልውንኡ ኣብ ነገራት እግዚኣብሔር ዝገልጸሉ እዩ። መገዲ እግዚኣብሔር፣ መገዲ ናብቲ ቦታ ዝገልጸሉ እንታይ እዩ እንተ ኢልና? ምስጋና እዩ። ዝነብረሉ ኸዓ ኣበይ እዩ? ኣብ ምስጋና። ምስጋና ኣዝዩ ኣገዳሲ ኣብ ህይወት እዩ። ኣብ ቆሎሴ ከምቲ ዓንተወይ ዝበልኩኹም ማለት እዩ። ቆሎሴ ምዕራፍ 3 ኣብቲ ቁጽሪ 15 እንታይ ኢሉ ኣሎ? ካብ ላዕሊ ክንሪኣ ኢና ደሓር። ሰላም የሱስ፣ ሰላም ክርስቶስ መሊኡ እንታይ ይግበርኩም? ይሕደርኩም ኢሉ ኣሎ። ሕጂ ነዚ ነገር እዚ ዝተጸዋዕኩምሉ ኢሉ። በዚ ነገር እዚ እንታይ ጌርኩም? ነዚ ነገር እዚ ኢኹም ተጸዊዕኩም እሞ መማሰውቲ ኩኑ። እዚኣ እንታይ ኢልና ኣለና? ባህሪ እያ። ባህሪ፣ ንስኻ ከም ባህሪ፣ ከም ልምዲ ወይ ከም ሓደ ኣብ ህይወትና ቀጻሊ ክንገብሮ ዘለና እንሕዞ እዩ እምበር፣ ብኣፍና ንዛረቦ ወይ ንመስግኖ ኣይኮነን። መጀመርያ እንታይ? ባህሪ። ካብ ምንታይ ጅምር እንተ ረኣይና፣ እስከ ብሕጽር ዝበለት፣ ንምስጋና ትሕግዘና ኢለ ዝሓስባ፣ ሕነ ምፍዳይ ናይ እግዚኣብሔር እዩ። ሕነ ምፍዳይ ናይ መን እዩ? ናይ እግዚኣብሔር እዩ። ንምንታይ ከምኡ ትብል ኣለኻ እንድሕር ኢልኩምኒ፣ ኣብ ላዕሊ ኣብዛ እዚ ቆሎሴ ኢልዋ ዘሎ፣ እቲ ሓደ ኣብቲ ሓደ ክሲ እንተለዎ ኢሉ። ሕጂ መመስገኒ ክትከውን ዘይገብረካ ነገር እንታይ እንተ ኢልና፣ ሓደ ሰብ ክቕየም እንተ ደኣ ጀሚሩ፣ ሓደ ሰብ ክጉህ እንተ ደኣ ጀሚሩ፣ ሓደ ሰብ ክሓርቕ እንተ ደኣ ጀሚሩ፣ ሓደ ሰብ ክሕንሕን ኣብ ልዕሊ ብጻዩ እንተ ደኣ ጀሚሩ፣ ከመስግን ኣይኽእልን። እቲ ናይ ምስጋና ባህሪ ኣየምጽኦን። መመስገኒ ምዃን እንታይ ማለት እንድሕር ኢልኩም፣ ብቐሊል ነገር ዝጅምር። ንኣብነት ዋላ ከየመስገና ከለና ንሰባት እንታይ፣ ጎይታ ባርኽካ፣ ገለ ነገር ምስ ገበረሲ ጎይታ ባርኽ። ኣመስጋኒ ክትከውን ኣብ ሰባት ከይተረፈ ኢኻ ትጅምር። ናትካ ባህሪ ይኸውን። ናትካ ባህሪ። ሕጂ፣ ብኸመይ ከረድኣኩም? እግዚኣብሔር ብመገዲ ሚኪ ገይሩ ሓደ ነገር እንተ ደኣ በጺሑ፣ ምስ ሓደ ግዜ፣ ፓስተር ሙሴ ተዘይለመድና ቆርብ ተዓገሰና። ተዘይለመድና ተዓገሰና። ምስ ፓስተር ሙሴ ንዛረበላ ኢና እዚኣ ኣርእስቲ ሓደ ግዜ። ብሚኪ ገይሩ እንተ ደኣ ሓደ ነገር በጺሑ፣ ንሚኪ ኣመስጊንካ ልዕሊ ኩሉ ግን ንእግዚኣብሔር ኢኻ ተመስግን። ጎይታ ባረካ። ምክንያቱ ከምዚ፣ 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 ከምዚ። ምስጋና ንእግዚኣብሔር ዘይኮነ ኸዓ ንሓንሳእ ነቕርብ ኢና። በዓል ሙሴ፣ በዓል ሳሚ፣ በዓል ፓስተር ዳኒ፣ በዓል ፓስተር ሙሴ ተሓጊዞም እዛ ዝበልኩ ኣበይ ነይሮም እዮም ዝዓይነቱ ኣይትብልን ኢኻ። ሚኪ ጎይታ ባርኮ። እዚኣ ሕጂ ምስጋና ኣይኮነትን። ሒዝኩምኒ? ጽቡቕ ነገር ምስ ገበረ ጎይታ ባርኮ ክብል ከለኹ በዓል መሽሙ ንሱቕ ኢሎም ሪኦም ንምባል ክኸውን የብሉን። መመስገኒ ተኾይኑ ጃስ ባህሪኻ እዩ። እግዚኣብሔር ብሓደ ነገር ገይሩ ከም ተመስግን እንተ ደኣ ገይሩካ፣ ብሓደ ነገር ገይሩ እንተ ደኣ በጺሑካ፣ ንኣብነት ናይ ትራንስፖርት ጎዲሉካ፣ ሓደ ሰብ እንተ ደኣ መሊእዎ፣ ቸርች ዘይሃቡኒ ትብል ዲኻ? ክትብል ኣይግባእካን። ዋላ ቸርች ዘይሃቡኻ፣ ከተገልግል መጺኻ፣ እታ ቸርች ዘይሃበትካሲ፣ ኣብቲ ኣፍ ደገ ጸኒሑ ሓደ እንተ ደኣ ሂቡካ፣ ንእግዚኣብሔር ተመስግን። እታ ዘድልያ እንታይ ገይሩ ኣሎ? ሰሪዕዋ ኣሎ እግዚኣብሔር። ሕጂ ምምስጋን ማለት ባህሪ እትገብሮ እዩ። ቆሎሴ ብበለይ እሞ ምዕራፍ 3 ቁጽሪ 15፣ ሰላም የሱስ ክርስቶስ ኣብ ልብኹም ይግዛእ ቅድሚ ምባሉ፣ እስከ እታ ክስታይ ኣምጻለይ። እቲ ሓደ ኣብቲ ሓደ ክሲ እንተለዎ ትብል። ካብ 14። 12 ዶ? ካብ 12። እምበኣርሲ ከም ሕሩያትን ኣምላኽ ቅዱሳንን ፍቑራት ኴንኩም፣ ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ንሓድሕድኩም እናተጻወርኩም፣ እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሃሉ፣ ከምቲ ክርስቶስ ይቕረ ዝበለልኩም፣ ንስኻትኩም ከምኡ ይቕረ በሉ። ከምቲ ክርስቶስ ይቕረ ዝበለልኩም፣ ንስኻትኩም ከኣ እንታይ በሉ? ይቕረ በሉ። ከመይ ዓይነት እያ እዛ ከምቲ ክርስቶስ ይቕረ ዝበለልኩም? ንዝገበርናዮ ሓጢኣት ጥራይ ኣይኮነን። ሰላም የሱስ ክርስቶስ ኣብ ልብኹም ይግዛእ ኢሉ ኣሎ። እዛ ሰላም እዚኣ እንታይ እያ? እምበኣርሲ ብእምነት ካብ ጸደቕና፣ ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና፣ ማለት ዕርቂ ምርካብ እዩ ዝብል ዘሎ ማለት እዩ። ሕጂ ከምኡ ገይሩ ከም እተቐበለና፣ ንስኻትኩም ከኣ ብኸምኡ ንሓድሕድኩም ምቅብባል ይሃልኹም። ሕነ ምፍዳይ እንተ ደኣ ኣብ ልብኻ መጺኡ፣ ኣነ ብህይወተይ ሓደ ግዜ ዘይነግረኩም፣ ኣብዚ ዓዲ እውን ኣይኮነን፣ ነዊሕ ገይሩ ኣሎ። ሓሲቦሞ ድዮም ኣይሓሰብዎን ኣይፈልጥን እዩ፣ እሱ ኣይኮነን ክብል ደልየ። ተወሃሃዲ መጥቃዕትስ በትን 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 ኣቢሉ። ሰብ ዶ ከምዚ ይገብር እዩ ኢለ፣ ራይት? ሕጂ ምክንያቱ ሰብ ክትስሓካ ከሎ ከም ዘይተመስገን እዩ ዝገብራ። ክንድዚ ዶ ሰብ ይብል እዩ ኢለሲ ዝን ኢለ ስቕ ኢለ። ልክዕ ቃል ኣምላኽ ሽዑ መጺእኒ። ልቢ ሕሱምን ጎራሕን እዩ። ሓንቲ ነገር ልምዲ ዝነበረትኒ፣ ሕጂ እውን ሞር ጎይታ ከተስኣኒ ዝደልዮ፣ ቃል ኣምላኽ እንተመጺእኒ ትኽ ኢለ እየ ዝኸይድ፣ ይንብርከኸ፣ ይግንጽላ እየ ካብ ላዕሊ ክሳዕ ታሕቲ። መልእኽቲ እግዚኣብሔር ክዛረበኒ ዝደለየ እቲ ቀንዲ መልእኽቲ እንታይ እዩ? ሕጂ ልቢ ሕሱምን ጎራሕን ምስ ኣንበብኩ፣ ትንቢት ኤርምያስ ማለት እዩ፣ ኣነ ንነፍሲ ወከፍ ከከም ግብሩ መታን ክፈድዮ ንልቢ ይምርምሮ፣ ንልቢ ይፍትሾ፣ ንኮላሊትካ ይምርምሮ ከይገላብጠን። እዚኣ ምስ ረኣኹ እንታይ ገይረ መሲልኩም? ከም ሽዑ መስጊነ ይፈልጥ እየ። ጾርካ ናበይ ትድርብዮ? ናብ እግዚኣብሔር ትድርብዮ። እንተ ደኣ በቲ ዝገበሩኒ እንተ ዝተሓዝ ግን፣ ጸልየልና ኢልኩም እንተውጺኹምኒ፣ ጸልየልና ተይልካ ሰብ ከተንበድብድ ትኽእል ኢኻ፣ ከተንበልብል ትኽእል ኢኻ፣ ክትብል ትኽእል ኢኻ፣ ክትዛረብ ትኽእል ኢኻ። ምምስገን ማለት ግን ባህሪኻ ኣብ ውሽጥኻ፣ በቃ ደስ ኢልካ ንእግዚኣብሔር ተመስግኖ። ከም ሽዑ መስጊን ይፈልጥን እዩ። እንታይ ዘይጾረይ ከመይ ደኣ ኢለ በቃ ንእግዚኣብሔር እንታይ ገይረ ከመስግን ጀሚረ። ሕጂ እዚ እቲ ሓደ ኣብቲ ሓደ ክሲ እንተለዎ ዝብለና ዘሎ ንምንታይ እዩ? ሰላም የሱስ ክርስቶስ ኣብ ልብና መታን ክገዝእ፣ ከምቲ ዝተቐበለና ንሕና ፈሊጥና ንኻልኦት እውን ብኸምኡ መገዲ ክንቅበል፣ ካልኣይ ብኹሉ ኩነታትና ብኣፍና መመስገንቲ ዘይኮነ መጀመርታሲ መማሰውቲ ወይ ከዓ ከነመስግን ዘይኮነስ መመስገንቲ ክንከውን፣ ከነመስግን ዘይኮነ መመስገንቲ ክንከውን ነዚ ጸዊዕና። ብኹሉ ነገር ኣመስግኑ ኸኣ ኢሉ ኣሎ። ቀዳማይ ከተንብበለይ ኢኻ፣ ቀዳማይ ተሰሎንቄ ምዕራፍ 5 ብኹሉ እንታይ ኢሉ ኣሎ? ብኹሉ ኣመስግኑ። እዛ ብኹሉ ኣመስግኑ ትብል ከኣ ተቐዳዲሙ ምስ ሰብ ዘለኩም ነገር ኣላ ታባኻ። ከምዚ ርኢኹም ኣለኹም ኣብ ልዕሊ ክመጻኩም እየ እዚኣ። ኣነ ሕጂ ከምኡ ኣጋጢሙኒ ኣሎ። ምስ ኣገልገልቲ፣ ምስቶም መራሕቲ ከቢድ ተቃውሞ። እንታይ ከም ዝኾነ፣ ስለምንታይ ከም ዝኾነ፣ ስለምንታይ ከም ዝኾነ፣ ስለምንታይ ከም ዝኾነ ገዚፍ ነገር ይህልወካ። ኣብቲ ቤተ ክርስቲያን በቃ ገዚፍ ተቃውሞ ይህልወካ። ሽዑ ብቋንቋታት እናጸለኻ በቃ ጸሎት ምራሕ ምስ ተባህልካ ከዓ ዱድ ትብል። Does it work? No, no፣ ምስጋና ኣይኮነን። ናይ ብሓቂ እብለኩም ዘለኹ። ምስጋና፣ ምኽንያቱ ኣብ ልብኻ ገለ ነገር ከለካ ተመስግኖ ነገር ኣይኮነን። ብኹሉ ኣመስግኑ ክብለና ከሎ፣ ኩነታት የለን ኣይኮንኩን ዝብል ዘለኹ፣ ሽግር ኣይኮነን፣ እንከሎ ኢና ነመስግን። ምኽንያቱ እግዚኣብሔር ዝደልየና ንህዝቡ ክዕልሞ ዝደሊ ከም ሰራዊት እንታይ እንተረኣይኩም ምስጋና እዩ። ስለምንታይ? ንተቃዋሚ፣ ንጸላኢ፣ ንፈዳይ ሕነ ስቕ መታን ከተብል እዩ። ኣብ ኣፍ ቆልዑን ዝጠብዉን ሓይሊ ኣዳለኻ። እሳ ክንሪኣ ኢና። ምስጋና ኣዳለኻ ኢልዎ ኣሎ። እዞም ህጻናት ዝብልዎ ዘለዉ ሲ፣ ትሰምዕ የለኻን ኢኻ ምስ በልዎ ሲ፣ ተጻሕፈ ንስኹም ከየንበብኩምን ዲኹም? እቶም ህጻናት እንታይ እዮም ዝብሉ ነይሮም? ሆሳዕና ይውድሱ እዮም ነይሮም። እቲ ምስጋና ዝብል ኣብ ክልተ ከም ዝምቀል ኩላትና ንፈልጦ እዩ ማለት እዩ። እቲ ሓደ ታንክስጊቪንግ፣ እቲ ካልኣይ ከዓ ፕሬዝ ኣብ ዝብል ማለት እዩ። ሕጂ፣ ቁጽሪ 10፣ ቀዳማይ ተሰሎንቄ 10፣ ቀዳማይ ተሰሎንቄ ምዕራፍ 5 ቁጽሪ 18 ቅድሚ ምኻድና ልዕል ኢልካ ኣብቲ 12 እሞ ኣንብበለ። ቀዳማይ ተሰሎንቄ 5:12። ግናኸ ኣቱም ኣሕዋትና፣ ነቶም ካባኻትኩም ዝጽዕሩን ብጎይታ እውን ዝመርሑኹምን ዝምዕዱኹምን ክትፈልጥዎም ንልምነኩም ኣለና። ስለቲ ዕዮም ብብዙሕ ብሉጽ ፍቕሪ ኣኽብርዎም። ንሓድሕድኩም ብሰላም ንበሩ። ኣቱም ኣሕዋትና፣ ነቶም ብዘይ ስርዓት ዝመላለሱ ግንሕዎም፣ ነቶም ሕልናኦም ዝዓረቦም ኣፋጥንዎም፣ ነቶም ድኹማት ደግፍዎም፣ ንኹላቶም ተዓገስዎም ኢልና ንምዕደኩም ኣለና። እቲ ሓደ ነቲ ሓደ ክፉእ ከይፈድዮ ተጠንቀቑ። ግናኸ ኩሉ ሳዕ ንሓድሕድኩም ንኹሉን ሰናይ ንምግባር ተጋደሉ። ኩሉ ሳዕ ተሓጎሱ። ከየባተኩም ጸልዩ። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ፣ ብኹሉ ኣመስግኑ። ብኹሉ ኣመስግኑ። ብኹሉ ኣመስግኑ ክብል ከሎ ሕጂ ካበይ መጺኡ ኣሎ? መጀመርታ በቶም መራሕቲ ጽቡቕ ኣቲቱድ ወይ ጽቡቕ ኣረኣእያ ምህላው መጺኡ። ንኣብነት ቤተ ክርስቲያን ክትመጽእ ከለኻ ሲ ካብ መሰረቱ ኣብ መራሕቲ ጽቡቕ ኣረኣእያ እንተ ደኣ ዘየለ፣ ካልኣይ ከኣ ኣብ ኩሉ እቲ ህዝቢ ኣምላኽ ጽቡቕ ኣረኣእያ እንተ ደኣ ዘየለ፣ ጎይታ ጸሎተይ እዩ ዝሰምዕ ኢለ ክብል ከለኹ ከቢድ መረረ ኣለኒ ኣብ ልዕሊ መን? ኣብ ልዕሊ ቤተ ክርስቲያን። ከቢድ መረረ እንድሕር ኣለኒ ኣብ ልዕሊ እቶም ቤተ ክርስቲያን ክንብል ከለና ካብ መሪሕነት ጀሚርካ ኩሉ ኣሕዋት። ሕጂ ፍቓድ ኣምላኽ እዚ እዩ። እንታይ? ኩሉ ግዜ ክንሕጎስ፣ ኩሉ ግዜ ክንጽሊ፣ ብኹሉ ኸዓ እንታይ ክንገብር? ከነመስግን። ሕጂ እዚ ብኣፍና ዝወፅእ ምስጋና ይመፅእ ማለት እዩ። ሕጂ እቲ ሓደ ኣብቲ ሓደ ክሲ እንተለዎ፣ እዚ እቲ ይቕረ ምባል፣ ሕነ ባዕልኻ ክትፈዲ ዘይምድላይ፣ ንምስጋና ከም ባህሪ ዝሕግዘካን ብኣፍካ ኸዓ ከተመስግን ምስጋናኻ ቅቡል ክኸውን ዝገብሮ እዚ እዩ እምበኣር። ስለዚ መጀመርታ እንታይ ኢለ ኣለኹ? ባህሪ። ባህሪ ምዃኑ ብኸመይ ክንላመዶ እንድሕር ኢልና፣ ሲምፕል ነገር፣ ሓደ ነገር ገብረልካ ከሎ መመስገኒ ትኸውን። እቲ ሓደ ገይሩልካስ እቲ ሓደ ዘይገብሮ ኣይትፅብፅብን ኢኻ። ሓቂ ዘይተሸፈነት እንተ ደኣ 1000 ክሮነር ኣላሲ፣ ብሓደ ሰብ እንተ ደኣ ተሸፊና፣ እዝን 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 ግን ኣፅቂጦም ክትብል ከለኻ ተመስግን የለኻ። መረር ኣሎ ውሽጢ ሓቂ። ሓደ ሰብ እንተ ደኣ መሊእዎ ኮይኑስ፣ ዋው፣ እሳ ነይራ እታ ጭንቂ፣ እሳ ነይራ እታ ሽግር ተፈቲሓ። ነቲ ሰብ ተመስግኖ፣ ንእግዚኣብሔር ከዓ ልዕሊ ኩሉ ብኡ ስለ ተጠቐመ ከዓ እንታይ ትገብር? ተመስግን። ፀብፂብካ ግን ከምዚ፣ ምፅብፃብ ኣዝዩ ሓያል ነገር እዩ። ሓደ ግዜ ይዝክሮ፣ ወላ ድሓን ክሳይ ተኾነ፣ ኣነ ሳዋ ዝኸድኩሉ ሲ ተሓፍቲ ተመርዕያ ማለት እዩ። ምሳና ጎረቤትና ከምኡ ፅቡቅ ሳይ ነይራ። ኣነ ሳዋ ዝኸድኩሉ ሲ ንሳ ተመርዕያ። ሕጂ ድሕሪ ግዜ ምስ ተመለስና፣ ነጥቢ ምፂና ምስ ተመለስና ገለስ ፀብፂባቶስ፣ ንስኻ ሲ ኣብ መርዓይ ሳሚ ብጣዕሚ ሓሪቓ በቃ ቂምታ ሒዛትለይ ኣበይ ነርካ ኢላ። ሽዑ ከዓ ተዋዘይዚና ነርና። ሽዑ ፍቓድ ሓቲተ ንዕለም ነርና ሲ ኣበይ ከም ነበርኩስ ኣይፈለጠትን። ንሳ ረ ሕጂ ኩነታት ከይፈለጠት ሰብ ሲ እቲ መረረት ማለት እዩ። ሕጂ ኣበይ ነርካ መርዓይ ዘይነበርካ ሰብ ኣብ ቪድዮ ክረአ ከምዚ ክብል ንስኻ ኣበይ ነርካ ገለ ኢላ ኣማሪራ ማለት እዩ ምስ መፃና። ዕረፍቲ ሓቲተ ሲ ታዕሊም ከለኻ ከዓኒ ዕረፍቲ ይፍቀድ እዩ። ኣይፍቀድ እዩ ኢሎም እምበር መርዓ ክመፅእ ኢለ ክሳተፍ ኢለስ ፍቓድ ሓቲተ ነይረ ኢለ። ሳዋ ዲኻ ነርካ? ኣፅቅጥ ኣቢላ በቃ ኣባኻ ሒዛታ። ሕጂ እንታይ ክብለኩም ደልየ? ፀብፂብካ ከይተረፈ። ንኣብነት ተሸፊና እንተ ደኣ ኮይና ሲ ንንዓመታ ንስኻ የዋፅኻን ትብሎ ሰብ ክትብል ኣይትኽእልን። ሸፊንዋ እንታይ ከዘዘክር ኣለካ? ሕጂ እቲ መመስገኒ ምዃን ዝበሃል እንታይ እዩ? ብንእሽተይ ነገር እተገብረልካ ከይተረፈ ከተመስግን ምኽኣል ኣዝዩ ኣገዳሲ እዩ። ከም ባህሪ ከዓ ምስጋና ኩሉ ግዜ ክንሕዞ ይግባኣና እዩ። ምስጋና ኣፍና ሓደ ክተሓዝ የብሉን። ሎማዓንቲ፣ ክልተ ኢንተርናሽናል ቋንቋ ኣለዋ ክንመሃር። ምስጋና ብኢንተርናሽናል እንታይ እዩ ዝበሃል? ሃሌሉያ። ሓንቲ ሰበይቲ ከምኡ ኢላቶ። ክልተ ኢንተርናሽናል ቋንቋ፣ ዓለም ለኻዊ ቋንቋ ክልተ ፈልጥ ኢላ። ንሰን ከዓ ሃሌሉያን ኣሜንን ኢላ። ስለዚ ሃሌሉያ ምባል ሓንቲ ቃል እያ። ሃሌሉያ ክትብል ከለኻ መንፈስ ቅዱስ ስለ ዝተንከፈካ ነገረ መገዲ ኣይክእል። ውሳኔ እዩ። ሃሌሉያ ምባል ውሳኔ ምዃኑ ትፈልጥ ዶ? መንፈስ ቅዱስ ምትንካፍ ኣየድልየካ። ንእግዚኣብሔር ከተመስግን እንታይ? ነፍሰይ፣ ንእግዚኣብሔር ባርኪ እትነግራ እዩ። ሕጂ ገለ ሰብ ምሻሉ ሃሌሉያ ይብሉ። ከምዚ መንፈስ ቅዱስ ዝተንከፎም ጥራይ ይመስለና። ከምኡ ይኮነ። ንስኻ ትውስኖ። ኣነ ነገርኩ። ተተንኪፍካ ክትብል ትኽእል ኢኻ። ልዕሊ ኩሉ ግን ሃሌሉያ ክትብል እንታይ ትገብሮ እዩ? ንስኻ ባዕልኻ እትውስኖ እዩ። ነፍሰይ ንእግዚኣብሔር ባርኺ። ስለዚ ኢንተርናሽናል ቋንቋ ጌርና ኸዓ ንእግዚኣብሔር ከነመስግኖ ፅቡቕ እዩ ማለት እዩ። ብሓደ ዶ ንበል? ሓደ፣ ክልተ፣ ሰለስተ። ሃሌሉያ። ኣይራት እንዳፀረየ ዝመፅእ። ሎማዓንቲ ዋላ ካብ ገዛ ሽብርብር ኢልካ ከየመስገንካ ምስ ቆልዑትን ገለ ዝመፃኻ ከለኻ ሃሌሉያ ክትብል ከላ እዚኣ እያ። እንዳኸድካ ሃሌሉያ ትእውጅ፣ ኣይራት ጎይትነት የሱስ ክርስቶስ ህልውና እግዚኣብሔር። ምክንያቱ ሃሌሉያ ክትብል ከለኻ ይመልእ እቲ ቦታ። ኣሜን። መንገዲ ክትከይድ ከለኻ፣ ገለ ክትብል ከለኻ ኣብ ምስጋና እግዚኣብሔር ይርከብ ኢልና ኣለና ምሽ? ስለዚ ክትከይድ ከለኻ ሃሌሉያ። ኤፍራታ ጓለይ ቆልዓ ከላ ባኒ ከላ ቢገር ፈሽን ከይድ ከለና ሲ፣ ኣይ፣ እንታይ ኢኻ ትብል ዘለኻ ገለ ትብለኒ ሕጂ ኣሞ። ኖ፣ ኖ፣ ኣነ ሲ ነቶም ሰባት ነቲ ነገር እየ ዘስምዕ ዘሎ። ከምኡ እስከ በል ይብለካ፣ ሃሌሉያ። ክርትም ኢላ ትስዕስዕ፣ ንእሽተይ እያ፣ ጓል 6 ጓል 7 ወርሒ። ኣነ ግን ይብል እየ ዘለኹ። እንዳዘወርና ኣብ ሙስሊም ዘለዎ፣ ኣብ እግዚኣብሔር ዘይኣምኑ ዘለዎ፣ ኣብ ገለ ዘለዎ፣ ኣብ ሽወደናውያን ዘለዎ፣ ብዝኾነ እሳ ስቕ ኢላ ትስሕቕ፣ በቃ ኣነ ኸዓ ሃሌሉያ ይብላ። እንታይ ትገብር ኣለኻ? ኣየራት ትእውጅ ኣለኻ። ስለዚ፣ በዚ ብምስጋና ኸዓ ንጸላኢ ስቕ ከተብል እንተ ደኣ ደሊኻ ምስጋና እዩ። መዝሙር ዳዊት ምዕራፍ 8 ከምዚ ኢሉ ኣሎ፣ "ንጸላእን ተቃዋምን ፈዳይ ሕነን ስቕ ከተብልሲ ኣብ ኣፍ ቆልዑን ዝጠቡን ሓይሊ ኣዳሎኻ" ዝብል መዝሙር ዳዊት ምዕራፍ 8 ኣለና። እዚኣ ምስ የናይቲ ተኸይድ እዛ ሓይሊ ኣዳሎኻ ትብል፣ ምስጋና ምዃና ወንጌል ማቴዎስ ንሳም መንበበለይ ድሓን መጀመርታ ሰማሓወይ መዝሙር ዳዊት 8 ቁፅሪ 2። እግዚኣብሔር ኣታ ጎይታና ኣታ ንግርማኻ ኣብ ሰማያት ዝተኸልከያ ስምካስ ኮና ኩላ ምድሪ ክንደይ ግሩም እዩ ምስ በለ ንጸላኢ ተቃዋሚ ፈዳይ ሕነ ነቲ ፈዳይ ሕነ ስቕ መታን ከተብል ኣብ ኣፍ ቆልዑን ዝጠቡን ሓይሊ ኣዳለኻ ትብል እንሳም ብበለይ እሞ። መዝሙር ዳዊት ምዕራፍ 8 ጥቕሲ 2 ምእንቲ ተቃወምትኻ ነቲ ጸላእን ፈናይን ሕነ ስቕ ከተብሎ ኣብ ኣፍ ቆልዑን ዝጠቡን ሓይሊ ኣዳለኻ። ኣብ ኣፍ ቆልዑን ዝጠቡን ሓይሊ ኣዳለኻ። እዚኣ ምስጋና ምዃና ንምርኣይ፣ ማቴዎስ እሞ ኺድ 21 ቁፅሪ 16። ማቴዎስ 21:16 እዚኣቶም ዝብልዎስ ትሰምዖ ዶ ኣለኻ በልዎ። የሱስ ከዓ እወ ካብ ኣፍ ቆልዑን ህፃናትን ምስጋና ኣዳለኻ ዝብልሲ እኳ ኣይንበብኩም በሎ። ኣብ ኣፍ ቆልዑን ህፃናትን ምስጋና ኣዳለኻ ዝብልሲ እኳ ዶ ኣየንበብኩምን? ሓደ፣ ዝመጻሉ ጸላኢ ንምንታይ እንተረኣይና ካብ ህዝቢ ኣምላኽ ምስጋና ከይወፅእ እዩ። ምስጋና ንኸይወፅእ ብዙሕ መንገዲ ስቕ ከብል ዝጥቀመሉ ሓይሊ እንታይ እንተረኣይና ክሲ እዩ። እቲ ለይትን መዓልትን ዝኾነ ሰብ ሕልንኡ ብክሲ ከም ዝተሓዝ ምግባር። ሕጂ ንሓንሳእ እኮ ክትጽሊ ድዩ ዘለካ ወይስ ኣይጸልኹን ኢልካ ክትሓስብ? ክትጽሊ ዘለካ። ዋላ 100 ዓመት ከይጸለኻ ዘይትጸንሕ ዝድለ ስጉምቲ ክትወስድ ጥራይ እዩ። ማለት ከምዚ ይገብር የለኹን ኢልካ ንኽትብገስ ጽቡቕ እዩ። የንብብ የለኹን ኢልካ ንኽትብገስ ጽቡቕ እዩ። ሕጂ መብዛሕትኡ ሓደ ጸላእ ዝጥቀመሉ ዲኹም ኣለኹም? ንባብ ይጎድል፣ የንብብ የለኹን፣ ይጽሊ የለኹን። ምድግጋም ኣድልየካ እዩ። ኔጌቲቭ ብዝደጋገምካሉ መጠን ማእሰርትኻ እናወሰኸ እዩ ዝኸይድ። እንታይ ኻ ትገብር? በቃ ከም ዝጸናሕካ ጽናሕ። ተንብብ ከም ጸናሕካ ጽናሕ፣ ትትስእ ከም ጸናሕካ ጽናሕ፣ ትጽሊ። ሕጂ ሓደ ካብቲ ዝጥቀመሉ እንታይ እንተረኣይና ክሲ እዩ። ክሲ ባህ ኢልካ እግዚኣብሔር ዝገበረልካ ንእግዚኣብሔር ንኸይተመስግን ጸላኢ ኣፍ ንምዕባስ ዝጥቀመሉ እዩ። እዚ ኣብ ራእይ ዮሃንስ፣ ዋላ ኣብ ዝሓለፈ እውን ርኢና ነርና። ኣብ ራእይ ዮሃንስ ምዕራፍ 12 ኣብቲ ቁፅሪ 11 ኣሎ። እቲ ለይትን መዓልትን ዝኸስስ ዝነበረ ከሳሲ ኣሕዋት። ንምንታይ ጸላእ ዝኸስስ? ረቲዑ ስቕ ከብል። ክሲ ንምንታይ ይጥቀም? በቃ ተኸሲስካ ከም ዘይትዛረብ ኮንካ ስቕ መታን ክትብል። ንሕና ከዓ ብምስጋና ጌርና ኢና እንታይ ክንገብር ዝግባአና? ንጸላኢ ነቲ ስቕ ከብል ዝመፀ ንሕና ኢና ስቕ ከነብል ዝግባአና። ራእይ ዮሃንስ፣ ቅድሚ ሕጂ ርኢና ስለ ዝኾና ሳላ ደም ትገንሸል፣ ሳላ ቃል ምስክርነቶምን ድማ ሰዓርዎ። ምዝራቦም እቲ ጎይታ ዝገበረሎም፣ እቲ ጎይታ ዝሰርሓሎም ስራሕ ብምዝራቦም እንታይ ገይሮም? ንጸላኢ ስዒሮሞ። ንጸላኢ ንስዕሮ ከዓ ከምዚ ጌርና ኢና እንስዕሮ ማለት እዩ። ስለዚ ስቕ ነብሎ ንሕና ብምንታይ እዩ? ብምስጋና እዩ። ኩነታት እንታይ ይብላ ኣሎ ብዘየገድስ፣ ነገራት እንታይ ይብላ ኣሎ ብዘየገድስ፣ ከመይ ትኸይድ ኣለኻ ብዘየገድስ፣ ህይወትካ ብዘየገድስ፣ ተንብብ ዲኻ ዘለኻ፣ ተጽሊ ዲኻ ዘለኻ ብዘየገድስ፣ ተሲኢኻ ምጽላይ ዳኣሉ ዘድሊ ዘሎ እምበር ስጉምቲ ምውሳድ እምበር ኣይጸለኹን፣ ኣይነፋዕኹን፣ ከምዚ ተወሲዱ። ሕጂ ገሊኡ እንታይ ኣሎ መሲልኩም? እቲ ዝያዳ ኔጌቲቭ ሓጢኣትካ ብብዝሒ ሰብ ተሪእካ ክትስእ ትኽእል ዶ? ኣይትኽእልን እያ። እግዚኣብሔር ብባሮቱ ገይሩ፣ ብዝተፈላለየ መንገዲ ገይሩ፣ ብቃሉ ገይሩ ዘለኻዮ ኩነታት ሜስያ ስለ ዝኾነ የርእየካ እዩ። ሕጂ እንተ ደኣ በዚሑ ግን ኣይነፋዕኻን፣ ከምዚ ይኮንካን፣ ከምዚ ይኮንካን፣ ከምዚ ኔጌቲቭ እንተ ደኣ ኮይኑ፣ ብምሉእ ብዛዕባ ህይወትካ ዘለካ ኣረዳድኣ ኔጌቲቭ ጥራይ ዝመልእ ይኸብደካ፣ ኻ ክትስእ ኣይትኽእልን ኢኻ። ስለዚ ሕጂ ገለ ምቕሻሽ ወላ ይመስሎም ምቕሻሽ ዳ ከይኮኑ እምበር፣ እቲ ሰብ እቲ ብጎይታ ዝኾነ ነገር እትነግሮ፣ ብጎይታ ዝኾነ ነገር እትነግሮ ዘለዎ ኩነታቱ ዘይትነግሮ ንምንታይ እዩ? ድሕሪና ተመሊሱ መታን ብኽሲ ከይተሓዝ። ሰብ ኣእምሮ ብኽሲ ምስ ተታሓዘ፣ ክትስእ ከም ዘይክእል ስለ ዝፈልጥ እግዚኣብሔር መጀመርያ ንኢያሱ ሊቀ ካህን፣ እቲ ብዛዕባ ስቕ ምባል ምጻና፣ ኢያሱ ሊቀ ካህን ኣብ ዘካርያስ እንተራእና ልብሱ ረሲሑ ነይሩ። ልዕሊ ልብሱ ግን መጀመርታ መን እዩ ቀይሩሉ? መጠምጠምያ ቀይሩሉ። ንምንታይ ኣተሓሳስባ? ምሕረት ከም እተገበረልካ፣ ምሕረት ዘይትፈልጠሉ ግዜ እኮ ኣሎ። ኩሉ ግዜ እንታ ኾንካ ስቕ ኢልካ፣ ተኣሲርካ፣ ተኸሲስካ ትኸይድ። ንሕና ግን ኩሉ ግዜ ንእግዚኣብሔር ስለቲ ዝገበረልና ሰናይ፣ ስለ ዕቤቱ ከነመስግኖ ከለና፣ ንጸላኢ፣ ተቓዋሚ፣ ፈዳይ ሕነ ስቕ መታን ከተብሎ ሓደ ነገር ኣዳሊኻ ኢሉ። ብሓይሊ ኣይኮነን፣ ብክእለት ኣይኮነን፣ ኣብ ኣቕሓ መሬት እንታይ ኣዳሊኻ? ምስጋና ወይ ከዓ ሓይሊ ኣዳሊኻ ይብል። ስለዚ ኣባይን ኣባኹምን ዘዳለዎ እንታይ እግዚኣብሔር? ምስጋና እዩ። ንምንታይ? ማሕደሩ ክገብር ከሎ መታን ከነመስግኖ እዩ። ክብሪ ንኣምላኽ ይኹን። መንግስትን ካህናትን ገይሩ ዝጸውዓና። ካልኣይ፣ ምምስጋን ውሳኔ እዩ ዝብል ክንርኢ ኢና። ምምስጋን እንታይ እዩ? ምምስጋን ውሳኔ እዩ። ኩነታትካ እንታይ ኣሎ ብዘየገድስ፣ ከመይ ኣለኻ ብዘየገድስ፣ ተሲእኻ እተመስግነሉ እዩ። ሓደ ካብቲ ዓንተይ እውን ዝዝምርዎ ነይሮም፣ ንእግዚኣብሔር ክትብሎ ዘለካ እዩ። ዋላ ምድረ ሰማይ ጸቢብካ ከሎ፣ ንእግዚኣብሔር ተባርኾ፣ ውዳሴኡ ኸዓ ንሓዋሩ ኣብ ኣፈይ እዩ። ሕጂ ንጸላኢ ብብዙሕ መንገዲ ትስዕረሉ ንሱ እዩ። ኣነ ከምዚ እየ፣ ከምዚ እየ፣ ከምዚ እየ። እዚ እምሮ እዚ ንኸምዚ ተሰሪሑ፣ እዚ ንቓል ኣምላኽ ክኽዝን እዩ ተሰሪሑ፣ ልበይ ንኸምዚ ተሰሪሑ፣ ኣነ ንኸምዚ እየ ተሰሪሐ፣ ንኸምዚ እየ ተመዲበ፣ ቅድሚ ምስራት ዓለም ንኸምዚ እየ ተፈጢረ ኢልካ ክትእውጅ ከለኻ፣ እዚ ውሳኔ የድልዮ። ውሳኔ ማለት ምስ ሰማዕካዮ ስቕ ኢልካ ኢኻ ስጉምቲ ትወስድ። ሓደ ካብቲ ብዙሕ ዘደናገረና እንታይ መሲልኩም? ህልውና ንጽበ። ምስ ተተንከፍካ፣ ምስ ተተንከፍካ እዩ። ሪኢለ ክነግረኩም፣ ምስ ተተንከፍካ፣ ምስ ተተንከፍካ እዩ። ህልውና ብመዝሙር፣ ምስ ዝተፈላለየ ነገር ምስ ተተንከፍካ፣ ክትጽልን ደስ ኢልካ ክትዝምርን ሓደ ነገር እዩ። ምስ ረስዐቶ መዝሙር ዳዊት 103 እንታይ ኢሉ? "ነፍሰይ ንእግዚኣብሔር ባርኺ።" ንእግዚኣብሔር እንታይ ግበር? ባርኺ፣ ወይ ከዓ ንእግዚኣብሔር ወድሲ ማለት እዩ። ንእግዚኣብሔር ባርኺ፣ እተገብረልኪ ኩሉ ሰናይ ከዓ እንታይ ትግበሪ? ኣይትረስዒ ኢሉ። ሕጂ ኣብዚኣ እንታይ? ንሱ ንኹሉ ኣበሳኺ፣ ንሳ ኣንብበለይ እሞ፣ ንሱ ንኹሉ ኣበሳኺ ዝሓድገልኪ። ሕጂ እዚ ትግርኛ ቁሩብ ክንርኢ ጽቡቕ እዩ። ኣድማሳዊ ሓቂ ዝበሃል ኣሎ ብትግርኛ። ኣድማሳዊ ሓቂ እንታይ ማለት እዩ እንተራኢና፣ ጸሓይ ብምብራቕ ትበርቕ ሕሉፍ ድዩ ወይስ መጻኢ? ኩሉ ሳዕ። ኩሉ ሳዕ። ኣድማሳዊ ከዓ ሓቂ ይበሃል ማለት እዩ። ትበርቕ ኣላ ኣይኮነን፣ ክትበርቕ ኣይኮነን፣ በሪቓ ኣይኮነን። ጸሓይ ብምብራቕ ትበርቕ ኩሉ ሳዕ እዩ፣ ኣድማሳዊ ከዓ ሓቂ እዩ። ሕጂ ዝብል ዘሎ ንእግዚኣብሔር እንባርኾ ዝገብረልና ክኸውን ይኽእል። ልምዱ ግን ስለ ዝኾነ ንሱ ንኹሉ ኣበሳኻ ዝሓድገልኪ ማለት እግዚኣብሔር ኣበሳ ዝሓድግ መዓስ ኩሉ ግዜ በቃ ልምዱ ስለ ዝኾነ ኢኻ እንታይ ትገብር? ንእግዚኣብሔር እትባርኾ። ንሳ ወይ እትውድሶ፣ እታ ምብራኽ ኢልዋ ዘሎ፣ እታ ፕሬዝ ትብል እያ። ኣንብበለይ፣ ሙሳ መሓሮ። 103፣ ናብቲ ቁጽሪ 3 ዘላ። 103 ካብ ጥቕሲ 1። ሕራይ፣ ነፍሰይ ንእግዚኣብሔር ባርኺ፣ ሕራይ፣ ካብ 1። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ንእተገብረልኪ ሰናይ ኩሉ ከዓ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ንድሌትኪ ብጽቡቕ ነገር ዘጽግብ እዩ። ንእስነትኪ እውን ከም ንስሪ ትሕደስ። ንእስነትኪ እውን ከም ንስሪ ትሕደስ። በዚ ነገር እዚ ምስ ኮነ ንእስነትኪ ከም ንስሪ ትሕደስ። ሕጂ ኣብዚ ክባርኽ ከሎ ወይ ክውድስ ከሎ፣ ነፍሰይ ንእግዚኣብሔር ባርኺ ስለ ዝበለ ሓደ ነገር ተፈጸመሉ ኣሎ። ግን እዚ ስለ ዝገበረልኪ ይኮነ ዝብል ዘሎ። እግዚኣብሔር ኩሉ ግዜ ቅድሚ ሓደ ነገር ተፈጺሙናን ቅድሚ ምፍጻሙን ኩሉ ግዜ ንእግዚኣብሔር ክንባርኽ ይግብኣና። እንታይ እዩ ዘሎ እንተራእና፣ ካብ ሕማም ዝሕቡ እግዚኣብሔር እዩ። ንእስነት ዝሕድስ እግዚኣብሔር እዩ። ኣሜን። ኣበሳ ዝሓድግ እግዚኣብሔር እዩ። ሕጂ ኩሉ ዝብል ዘሎ፣ ሕጂ ከምኡ ስለ ዝኾነ፣ ቅድሚ ሕጂ መዘከርታ ዝሓደገልካ ነገር እንተሎ፣ ብኡ ክትጥቀም ጽቡቕ እዩ። እንተ ደኣ ዘይኮነ ግን ምምስጋን ውሳኔ እዩ። እግዚኣብሔር ሲ ከምዚ እዩ። ብፍላይ እዚ፣ እግዚኣብሔር ንምንጋፍ ቃሉ ልኢኹ ፈወሶም ዝብል እዚ ካብ ጎዳጉዶም ኣናገፎም ዝብል ሲ፣ እግዚኣብሔር ሲ በቃ መሓረኒ ገለ ጸሊ ኣብ ዘይብልካሉ እዋን ብብዙሕ ነገር ተኸቢብካ፣ ጸቕጢ፣ ጽልዋ ናይ ሓጢኣት፣ ጽልዋ ክፉእ ሓሳባት፣ ገለመለ ገለ ከሎ፣ ብዘይተጸበኻዮ መንገዲ ሲ ባዕሉ እግዚኣብሔር፣ ብዘይተጸበኻዮ መንገዲ፣ ሓቂ፣ ብሉኽ ኢልካ ክትወጽእ ከለኹ ትርኢ ሲ፣ ከምዚ ስለ ዝጸዓርካ እውን ኣይኮነን። እግዚኣብሔር መናገፊ ምዃኑ ምፍላጥ ኣሚንካ ከኣ እንታይ ምግባር? ከተመስግኖ። በቃ ከምዚ ታክቲክ እንታይ ክንገብር ይግባኣና? ከነመስግኖ ንእግዚኣብሔር ይግባኣና። ውሳኔ ነፍሰይ ንእግዚኣብሔር ባርኺ። ከምኡ ኢሉ እንዲ ሓቀይ ነፍሱ ገለ ሃተውቶ ምስ ኣብዝሐትሲ ስቕ በሊ ኢልዋ። ንምንታይ ትህውኽኒ? ንምንታይ ተጨንቕኒ ኣለኺ? ተስፋኺ ኣብ ኣምላኽ ግበሪ። መዝሙር ዳዊት 42፣ ሓቀይ? እወ፣ 42 ኣለና። ተስፋኺ እንታይ ግበሪ? ኣብ ኣምላኽ ግበሪ ኢልዋ። ጌና እንታይ ኣሎ? ተስፋ ኣሎ ኣብ እግዚኣብሔር ኢሉ። ስለዚ ንነፍሲ እንነግራ ንኸነመስግን ከኣ እንውስን ንሕና ኢና። ከምኡ ኢሉ ሓቀይ? እግዚኣብሔር ኩሉ ግዜ ከድሕን ይመጽእ፣ እግዚኣብሔር ኩሉ ግዜ ከናግፍ ይመጽእ። ንሕና ናትና ስራሕ እንታይ እዩ እንተኢልና ከነመስግን። መዝሙር ዳዊት ምዕራፍ 18 ከምዚ ኢሉ ኣሎ፣ ናብቲ ሞሳ ዝግብኦ እግዚኣብሔር ኣምላኸይ ተማህለልኩ እሞ እንታይ ኢሉ? ካብ ጸላእተይ ደሓንኩ። ሕጂ ሞሳ ዝግብኦ እግዚኣብሔር ክብል ከሎ የመስግን ወይ ከዓ ይውድስ እዩ ዘሎ እምበር ይምህለል ወይ ይልምን ይሓትት ኣይኮነን ዘሎ። ስለምንታይ? ናብቲ ሞሳ ዝግብኦ እግዚኣብሔር ተማህለልኩ ኢሉ ኣሎ። ሞሳ ዝግብኦ እግዚኣብሔር እንተ ደኣ ኮይኑ ሞሳ እዩ ዝህብ ዘሎ፣ የመስግን እዩ ዘሎ፣ ይውድስ እዩ ዘሎ። ስለዚ ካብ ጸላእቲ ከዓ የድሕን። እዚ ኣበይ ንሪኦ እንተ ኢልና መዝሙር ዳዊት እቲ ዘመስግነኒ መዝሙር ዳዊት 50 ኣላ ኣብቲ መወዳእታ 23፣ መስዋእቲ ምስጋና ዘቕርበለይ ሲ፣ ንሳስ ከንብበለይ የኽብረኒ ትብል ኣላ። 50 ቁፅሪ 23። መስዋእቲ ምስጋና ዝስዋኣለይ የኽብረኒ፣ ነቲ ብመንገዱ ዝጥንቀቕ ከኣ ምድሓን ኣምላኽ ክርእዮ እየ። መስዋእቲ ምስጋና ዝስዋኣለይ የኽብረኒ፣ ነቲ ብመንገዱ ዝጥንቀቕ ከኣ ምድሓን ኣምላኽ ከርእዮ እየ። ሕጂ ናብቲ ሞሳ ዝግብኦ እግዚኣብሔር ኣምላኽ ተማህለልኩሞ ካብ ጸላእተይ ደሓንኩ ትብል ዘላ እንታይ እያ? ሓደ መስዋእቲ ምስጋና ዘቕርብ ንእግዚኣብሔር የኽብሮ እዩ። እዚ ማለት ዕቤት እግዚኣብሔር እዩ ዝገልጽ ዘሎ። ምስጋና ንባዕሉ ሓደ ካብቲ ዝዓበየ ንእግዚኣብሔር ዕቤት እግዚኣብሔር ምግላጽ እዩ። ንእግዚኣብሔር እንታይ ይገብር ኣሎ? ዕቤቱ ይገልጽ ኣሎ። እዚ ማለት የኽብሮ ኣሎ ንእግዚኣብሔር ማለት እዩ። ንእግዚኣብሔር በቲ ብኣፍካ ትዛረቦ ከም ዘይኮነ እዚ ህዝቢ እዚ ክሳዕ መዓስ እዩ ዝንዕቀኒ ኢሉ። ምክንያቱ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ፣ ካበይ ክመጽእ እዩ ወዘተርፈ ኢሎም ከጉረምርሙ ጀመሩ። እዚ ህዝቢ እዚ ክሳዕ መዓስ እዩ ዝንዕቀኒ? ከኣልነቱ ስለ ዘየበሉ እዮም። ሕጂ፣ እቲ ብመገዱ ዝጥንቀቕ ክብል ከሎ ኣዘራርባ ማለት ኮንቨርሴሽን፣ ኣብ እንግሊዝ ኣብቲ ኮንቨርሴሽን ኣዘራርባ ሲ ኔጋቲቭ ዘይዛረብ ሰብ፣ ሕማቕ ዘይዛረብ ሰብ፣ ሰብ ካብ ኣፉ ዝወፅእ ምዉት ነገር ኢልዎ ዘሎ እኮ ናይ እምነት ዘይኮነ ነገር ክትዛረብ ከለኻ እዚ እንታይ ይበሃል? ብመንፈስ ቅዱስ ፍንፉን እዩ ወይ ቅቡል ኣይኮነን፣ ምዉት ዘረባ ተባሂሉ እዩ ዝጽዋዕ። ስለዚ ኣብ ኣዘራርቡ ዝጥንቀቕ ሰብ ኣነ ኸኣ በቲ ምስጋና ኣቢለ ዕድል ረኺበ ምድሓነይ የርእዮ። ናብቲ ሞሳ ዝግብኦ እግዚኣብሔር ኣምላኽ የተማህለልኩሞ ካብ ጸላእተይ ደሓንኩ ስለ ዝበለ። ስለዚ ከነመስግን ከለና ኸኣ ምድሓን እግዚኣብሔር ኣብ ህይወትና ይግለጽ። ከድሕን መገዲ ረኺቡ እግዚኣብሔር፣ ንቤት የድሕን መገዲ ረኺቡ እግዚኣብሔር፣ ኣገልግሎትካ የድሕን መገዲ ረኺቡ እግዚኣብሔር፣ ህይወትካ የድሕን መገዲ ረኺቡ እግዚኣብሔር፣ ኣብ ቤትካ ኸኣ ይነብር። እቲ ዝጸልመተ ኣብ ህይወተይ ሓደ ካብ ዝረኣኹ እቲ ዝጸልመተ ትፈልጡ ኢኹም? ዘይምምስጋን ዘይኮነ ዝጸልመተ ሪል ምጉርምራም ዘለዎ እንተ ደኣ ኣቲና ሓደ ግዜ ኣቲና ነርና። ጸሎት ሓንቲ ሓፍቲ ብገለ ከመይ ተጠንቂቐ ክገልጾ እንድዒ፣ ብገለ ውሳኔ ገለ ብዝመጻሲ ብጣዕሚ በቃ ኣብ ልዕሊ እግዚኣብሔር ነቶም ኣሕዋት ሒዛቶም ከይተርፈ ጸልሚቱ እቲ ገዛ። ኣነ ብድሕሪኦም መጽየ፣ ክሳይ ነይረ ብድሕሪት መጽየ። እግዚኣብሔር ጻድቕ እዩ። ወረቐት ኣይኮነ ወላ ግልብጥ ይብል ምድረ ሰማይ እግዚኣብሔር ጻድቕ እዩ። ሕጂ ንሰብ ዘይምድንጋጽ ኣይኮነን። ሓደ ነገር ክነግረኩም፣ ሰብ ሽግሩ ክትርድኣሉ ጽቡቕ እዩ። ኣብ ልዕሊ እግዚኣብሔር ከጉረምርም እንተ ደኣ ኣቢሉ ግን ነቲ መላገጺ ኣውጻዮ እዩ ዝብል። እግዚኣብሔር ምጽራፍ ስለ ዝኾነ ነቲ መላገጺ ምሽ እቲ ግብጻዊ ኣዲኡ ምሽ ነቲ መላገጺ ኣውጻዮ እዩ። ነቲ ዘረባ ዝሰምዕዎ ዘበሉ ብምሉኦም ከኣ ኣብ ርእሱ ኢዶም ይተሓጸቡ እዩ። ሕጂ ኣብ ልዕሊ እግዚኣብሔር ሰብ ከጉረምርም ምድንጋጽ ኣነ እንድዒ ስኻ ድሌትካ በል እየ ዝብሎ ኣነ። ንዕኡ ክድንግጸሉ ይኽእል እየ። ምጉርምራም ኣብ ልዕሊ እግዚኣብሔር ክዛረብ ሰብ ግን ዋላ ኣነ ክሰምዖ ሓደ ባይዘ የለን። እግዚኣብሔር ጻድቕ እዩ። ከምዚ ይኹን ከምቲ እግዚኣብሔር ጻድቕ እዩ። ከምዚ ኮይነ፣ ከምዚ ሰብ በዚ ኮይኑ ገለ እንድሕር ተዓገስ። እግዚኣብሔር መገዲ ኣለዎ ኢልካ ንሓውካ ከተረድእ ከተጸናንዕ ጽቡቕ እዩ። ኣብ እግዚኣብሔር እሞ ከምዚ እግዚኣብሔር ሓደ ከምኡ ኢሉ ከይዱ፣ "ስቕ በል በጃኻ፣ ኣነ የለኹላን" ኢለ። እሞ እግዚኣብሔር ከምዚ ይኮነ ዶ፣ ፌር ኣይኮነ ዶ፣ ገለ እንዳገለ መዓት ዘምዚሙ ከይዱ። ሕጂ ናይ ኣብ ልዕሊ እግዚኣብሔር ምዕዝምዛም ክዛረብ ኣነ ንባዕለይ ኣይቅበሎን እየ። ሕጂ ምስ መጻኹ እቲ ገዛሲ ትፈልጡ ኢኹም፣ እቲ ዝኸበደ ልዕሊ እንዳ ሓዘን፣ እንዳ ሓዘን ምሽ ሳሕቲ ግዜ እቶም ሰብ ስፒሪት ኦፍ ግሪድ ወይ ከምዚ ሓዘን ኖርማል ዘይኮነስ ከቢድ ነገር ተኣትዩ፣ ወላ ስኻ ከመይ ውዒልኩም ኢልካ ክትኣቱስ ዝኸብደካ ኣሎ። ብጣዕሚ እቶም ሰባት ክሳይ ስለ ዝኾነ ብኡ ስለ ተታሕዙ ሰላም ክትብል ደገ ከፊትካ ከተጸናንዖምሲ እቲ ኣየራት እንታይ ይኸውን? ኣዝዩ በቃ ዝጸልመተ። ምክንያቱ ምስጋና የለን፣ መረረን ሓዘንን እንተዘይኮይኑ። ሕጂ እቱ ምስ በልኩስ እቲ ዝኸበደ እሞ ኸዓ ይጽልዩ ኣለዉ እዮም ዝበሃል። ደሓር ተሰማዕኩ፣ ትጸሊ፣ ትጸሊ፣ ገለ ተገለ ከምኡታት በቃ በዲልካና። እንታይ ትዛረብ ኣለኹም? እግዚኣብሔር ጻድቅ፣ ዋላ ጉዳይ ኮነ ወረቐት፣ ዋላ ኩሉ ግምጥልጥል እግዚኣብሔር ጻድቅ እዩ። ኣብ ዝፋን እግዚኣብሔር ጻድቅ እዩ። ከነመስግኖ እዩ ዝግብኣና። ሽዑ ደሓር እቶም ኣሕዋት በቃ ከምኡ መትሓፍቲ ኣብቲ ምንሳሕ ማለት እዩ። ልቢ እግዚኣብሔር ይፈልጥ፣ ግን ኣብቲ ምንሳሕ ኣትያ ማለት እዩ። ሕጂ እንታይ ክብለኩም ደልየ፣ እግዚኣብሔር ህልውንኡ ደስ ኢልካ ኣብ ሓደ ቦታ ትኸይድን ምስጋና እንተ ደኣ ኣሎ፣ ዋላ እቲ ገዛ ምስ ኣተኻ ይፍለጠካ። ዋላ እቲ ሰብ ክትኣቱ ከለኻ ብጭንቂ ይሕለፍ፣ ብጸገም ይሕለፍ፣ እግዚኣብሔር ጻድቅ እዩ፣ ከምዚ እዩ ኢሉ ንእግዚኣብሔር ዘመስግን ሰብ ውሽጡን ቤቱን ይርዳእካ እዩ። እቲ ዝኸበደ ኸዓ ማለት ስቕ ኢሉ እኳ ኢድካ ምድርባይ ከተመስግን ዘይምኽኣል ዘይኮነ፣ ብፍላይ ከዓ ከቢድ መረረ እንተ ደኣ ኣሎ፣ ፈጺምካ ክትኣቱ ኣይትኽእልን ኢኻ። ኢቭን እቲ ገዛ ክትኣትዎ ብጣዕሚ በቃ ዝኸብደካ፣ ከም ዝበልኩኹም ማለት ልክዕ እንዳ ሓዘን ክትኣቱ ከለኻ ገለ ምጽእ ኢልካ ከተጸናንዖም ሲምፕል፣ ገለ መንገዲ ኣየራት መንፈስ መገዲ ከልኣካ፣ ሓቀይ ኮፍ ትብልሲ በቃ ስቕ ትብል ምስኦም ገለታት ገለ ቁሩብ ጸሊኻ ዕድል ረኺብካ ነቲ ኣየራት ክትጥሕሶ ጥሒስካ ምስ ወጻኻ ልክዕ እንዳተዛረብካ ኣትሞስፌርካ ክቕየር ከሎ ትሪኦ ማለት እዩ። ስለዚ እንታይ ክብል ደልየ፣ እግዚኣብሔር ህልውንኡ ዝገልጽ ኣበይ እዩ? ኣብ ምስጋና እዩ። እግዚኣብሔር መገዲ ምድሓን ዝገልጸሉ ኣበይ እዩ እንተ ኢልና፣ ብምስጋና እዩ። ብወዱ ብየሱስ ክርስቶስ ኣብ መስቀል ዝገበሮ ዝጸዋዓና ንዓና ኸኣ ንምንታይ እንተ ኢልና፣ መንግስትን ካህናትን ክንከውን ንውዳሴ ክብሩ ጸዊዑና እዩ። ስለዚ ነፍሲ ወከፍና መጀመርያ ምስጋና ከም እንታይ ጌርና ክንሕዞ ገባኣና? ባህሪ። ምምስጋና ባህሪ። ብኻልእ ዝተገበረልካ ነገር ኣብ ልዕሊ ካልእ ዘይምጉርምራም። ኣብ ልዕሊ ዝኾነ ዘይምጉርምራም። ምኽንያቱ ባህሪ ስለ ዝኾነ መማሰውቲ ኩኑ። እንታይ ማለት እያ? ተዛረቡ፣ ኣመስግኑ ኢሎም። መማሰውቲ ኩኑ፣ በቃ ብኩሉ ነገር ስሉ ጎይታ ባርካ፣ ጎይታ ባርካ፣ ከምዚ ከምዚ ኢልካ መመስገኒ ትኸውን። ድሕሪኡ ኸዓ ብኹሉ ብዘጋጥመካ ነገር ከምዚ ኣቐዲምና ዝረኣናዮ ነቲ ከይሓዝካ፣ ሕነ ከይፈደኻ፣ ገለ ከይበልካ፣ ገለ ከይበልካ፣ ሕነ ምፍዳይ ናይ እግዚኣብሔር ምዃኑ ፈሊጥና ኩሉ ነገር ደርቢና፣ ኣብ ኩሉ ኩነታት ከዓ ኩሉ ግዜ ንሕጎስ፣ ኩሉ ግዜ ንጽሊ፣ ብኹሉ ፍቓድ ኣምላኽ ብየሱስ ክርስቶስ እዚ ስለ ዝኾነ ብኹሉ እነመስግን ሰባት ክንከውን ነዚ ኢና ተጸዊዕና። ንጸላእን ፈዳይ ሕነን ተቃዋምን ስቕ ከነብሎ ኸዓ ኣብ ኣፍና እግዚኣብሔር እንታይ ኣዳልዩ? ምስጋና ኣዳልዩ። ከነመስግን ከለና ኸዓ ጸላኢ ስቕ ይብል። ነቲ ኣብ መስቀል ተገብረልና። ምክንያቱ ንሱ ክኸስስን ስቕ ከብልን ክመጽእ ከሎ ንሕና ኸዓ እዚ ኢና ክንገብር ዘለና። ኣብ መወዳእታ ንሪኣ ድማኒ ካብቲ ዝረኣናዮ ማለት እዩ ሓሳብ ይጸምቆ ኣለኹ። 103 ድማ ውሳኔ እዩ። ከተመስግን ውሳኔ እዩ። ነፍሰይ ንእግዚኣብሔር ባርኺ። ስለ ተሰማዓካ ኣይኮነን። ከይጸለኻ ዋላ ዓመት ተጌርካስ ሎሚ ስብከት ተሰሚዕካ ኣይጸለኹን ነይረ ዓመት ሙሉእ ዲኻ ትብል? ኖ፣ ኖ። በቃ ወይ ሎሚስ እግዚኣብሔር ኣመስግኑ ካብ በለናስ ኣትሊስት እንተገደደ ኢንተርናሽናል ቋንቋ ገይረ ሃሌሉያ ክብል ኢልካስ ሃሌሉያ ኢልካ ማዕጾ ገዛኻ ትኸፍት፣ ቤትካ ከዓ ሃሌሉያ ትብል፣ ቤትካ ከዓ ምስጋና ይመልእ። ሕጂ እግዚኣብሔር ዝደልየና ብዝሓለፈ ንኽሰሰሉ ዘይኮነስ ወሲና ስጉምቲ ንወስደሉ፣ ከነመስግን ከዓ ስጉምቲ ኢና ክንወስድ ዘለና። መዝሙር ዳዊት 100 ቁጽሪ 4 ዓንቶ እዩ ዘየንበብናያ። እዚኣ ኸ እንታይ እያ ትብል? ኣብ ደጌታት ክንኣቱ ከለና ብምንታይ? ብምስጋና። ኣብ ኣጸዱ ኸ? ብውዳሴ። ኩሉ ግዜ እዚኣ ክንገብር። ስለዚ እግዚኣብሔር ብኹሉ ክረድኣና፣ ብኹሉ ኸዓ ከነመስግን ክንጽሊ ኢና። ኢየሱስ ጎይታ እዩ። እግዚኣብሔር ንህዝቡ ብምስጋና።